እቶም ካብ ኤርትራ በክልላት ዓፋርን ትግራይን ኣቢሎም ናብ ኢትዮጵያ ብምስጋር ዓለም ለኻዊ ዕቑባን መሰረታዊ ድሌታትን ዝሓት ዘለዉ ኤርትራውያን ስደተኛታት ኣብ ኢትዮጵያ ግቡእ ውሕስነት ክወሃቦም ላዕለዋይ ኮሚሽን ስደተኛታት ውድብ ሕቡራት ሃገራት ወይ UNHCR ፀዊዑ። እቲ ኮሚሽን ብ20 ሕዳር ኣብ ዘውፅኦ መግለጺ ዋሕዚ ኤርትራውያን ሓተት ዕቑባ ንኢትዮጵያ ኣተሓሳሳቢ ምዃኑ ከመልክት እንከሎ ብመሰረት ጸብጻብ ኮሚሽን ስደተኛታት ካብ ጥሪ 2024 ጀሚሩ ኣብ ዝሓለፉ ልዕሊ 10 ኣዋርሕ ልዕሊ 20,000 ዝበጽሑ ኤርትራውያን ሓደሽ ስደተኛታት ኮይኖም ናብ ኢትዮጵያ ከም ሰገሩ ይግመት ኢሉ። ኣብዚ እዋን ድማ ብሓፈሻ ልዕሊ 70,000 ኤርትራውያን ስደተኛታት ኣብቲ ሃገር ተመዝጊቦም ከም ዘለዉ እውን ኣፍሊጡሎ። ነዞም ሓደሽ ስደተኛታት ብኣግኡ ደገፍ ምሃብ ወሳኒ ምዃኑ ዝጠቐሰ እዚ መግለጺ መስርሕ ምዝገባን ሰነዳት ስደተኛን ከም ዝሕግዙ ምግባር ድሕነቶም ንምርግጋጽ ወሳኒ ስጉምቲ ኢሉ። ኮሚሽነር ጉዳይ ስደተኛታት ውድብ ሕቡራት ሃገራት ኣብ ኢትዮጵያ ንዝርከቡ ኤርትራውያን ሓተት ዕቑባ መስርሕ ምዝገባ ብቕልጣፈን ብስፍሓትን ዝረኽበሉ ኩነታት ንኽፍጠር ንመንግስቲ ክድግፍ ድልው ምህላው ኣረጋጊጹሎ። እቲ ኮሚሽን ኣብዚ እዋናዊ መግለጺኡ ግን ንህልው ኩነታት ኤርትራውያን ኣብ ኢትዮጵያ ኣይጠቐሰን። እንተኾነ ኣብዚ እዋን ኣብ ዝተፈላለየ ከባቢታት ኢትዮጵያ ብፍላይ ኣብ ኣዲስ ኣበባ ዝነብሩ ኤርትራውያን ብኣኽበርቲ ፀጥታ ዝተፈላለየ በደላት ይወርዶም ከም ዘሎ ክስምዑ ጸኒሖም እዮም። እቲ ኣብ ዝተፈላለየ ማሕበራዊ መራኸቢታት ዝተዘርግሐ ሓበሬታ ከም ዘመልክቶ ኤርትራውያን ስደተኛታትን ሓተት ዕቑባን ኢትዮጵያ ኣልማማ ማእሰርቲ ምስርጣይ ደው ኣቢልካ ምሕታት ኣሲርካ ገንዘብ ክኸፍሉ ምግባርን ካልእ ገሰታትን ከም ዝበጽሖም ዘሎ ይንገር ኣሎ። ምንጭታት መንግስቲ ከም ዘመልክትዎ ምስ ምኽባር ፀጥታ ዝተሓሓዝ ኣብ ዘይሕጋዊ ምስጋር ሰባት ይኹን ገንዘብ ዝተዋፈሩ ምህዳን ዝብል ምዃኑ ይስማዕ እዩ። እንተኾነ ነዚ ብዝምልከት ዝቐረበ ወግዓዊ መረዳእታ ወይ ጭብጢ የለን። እቶም ዝእሰሩ ዘለዉ ኤርትራውያን እውን ንኽፍትሑ ገንዘብ ክኸፍሉ እምበር ዝኾነ ገበናዊ መርመራ ከም ዘይካየደሎም ማዕከን ዜና ቢቢሲ ዘዘራረቦም ገለ ነበርቲ ኣዲስ ኣበባ ገሊጾም። እዚ ከምዚ ልናሃለወ ምስ ሕጋዊ ፍቓድ መንበርን ምሕዳስ ወረቐት ስደተኛታት ተኣሳሲሩ ዝስማዕ ጉዳያት እውን ከም ዘሎ ይፍለጥ። እቲ መስርሕ ምዝገባ ንምቅልጣፍ ንመንግስቲ ክድግፍ ድልው ምዃኑ ዝኣመተ ኮሚሽን ስደተኛታት ውድብ ሕቡራት ሃገራት ምዝገባ ንመሰረታውያን ኣገልግሎታት ክንክን ጥዕና ትምህርቲ ንምርካብን ከምኡውን ምጥርናፍ ስድራ ቤትን መሰረታዊ ምዃኑ ኣስፊሩሎ። እቲ ትካል ኣብ ጸብጻቡ ብተወሳኺ ቁልጡፍ ምዝገባ ሓተት ዕቑባ ንሓደጋ ዘይሕጋዊ ምስጋር ደቂ ሰባትን ካልእ ስክፍታታትን ከጉድል ይኽእል ክብል እውን ሓቢሩሎ። ስደተኛታት ካብ ጽግዕተኛት ሰብኣዊ ረድኤት ተላቒቖም ነብሶም ዝኽእልሉ ባይታ ንምፍጣር ይሰርሕ ከም ዘሎ ዝገለጸ እቲ ኮሚሽን ብመሰረት ኣዋጅ ነሓሰ 2024 ስደተኛታት መሰል ስራሕ ክረኽቡ ምዃኖም ኣፍሊጡ። ኣብ ኢትዮጵያ ኣባላት ሓይልታት ትግራይ ዝነበሩ 80 ሚእታዊት ከብኦም ዕጥቆም ምውራድን ናብ ሕብረተሰብ ምጽንባርን መስርሕ ሎሚ ከም ዝተጀመረ ተገሊጹ። ዘሪፖርተር እትበሃል ናይ ኢትዮጵያ ማዕከን ዘርጊሓቶ ኣብ ዘላ ሓድሽ ጸብጻብ በቲ ተወሲዱ ዘሎ ውሳነ ካብ ሓይልታት ትግራይ ኣስታት 80 ሚእታዊት ዕጥቆም ኣውሪዶም ናብ ሕብረተሰብ ክጽንበሩ ምዃኖም ገሊጻ። ቀዳማይ ዙርያ ምውራድ ዕጥቂ ናይዞም 80 ሚእታዊት ኣባላት ሓይልታት ትግራይ ሎሚ ክጅመር ምዃኑ ዕላዊ ኮይኑ ከም ዘሎን ነዞም ዕጥቆም ዘውርዱ ኣባላት ሓይልታት ትግራይ ነበር ድማ ናብ ሕብረተሰብ ናይ ምጽንባሮም መስርሕ እውን ብቐጥታ ክጅመር ምዃኑ እዛ ማዕከን ሓቢራላ። ነዚ ዕጥቂ ናይ ምውራድን ናብ ሕብረተሰብ ምጽንባርን መደብ ድማ ብጀካቲ መንግስቲ ፌደራል መዲብሉ ዘሎ ባጀት ኣሜሪካ ኣብ ቅድሚት እትስርዓሉ ኤውሮጳውያንን ኣሜሪካውያንን ሃገራት ዝርከበን ብርክት ዝበላ ሃገራት እውን ባጀት ሰሊዐን ይድግፍኦም ምህላውን ተገሊጹ። ምክትል ፕሬዚደንት ጊዜያዊ ምሕዳር ክልል ትግራይ ሌተናንት ጀነራል ታደሰ ወረደ 80 ሚእታዊት ናይቶም ዕጥቆም ዘውርዱ ዘለዉ ኣባላት ሓይልታት ትግራይ ኣብቲ ሓይሊ ክቕጽሉ ከም ዘይኮኑን ኣብ ትሕቲ ዳግመ ምጥያስ ድማ ኣብ ሕብረተሰብ ክጽንበሩን ፋሕ ክብሉ ምዃኑን ገሊጹሎ። ዕጥቆም ኣውሪዶም ሲቪል ተቐይሮም ኣብ ሕብረተሰብ ኣብ ዝጽንበሩሉ እዋን ድማ መጣየሲ ካሕሳ ክወሃቦም ምዃኑ እውን ክገልጽ እንከሎ ናይ ውድብ ሕቡራት ሃገራት ናይ ልምዓት ፕሮግራም ከምኡ ድማ ማእከላይ ባንኪ ኢትዮጵያ ኣብቲ ንመጣየሲ ዝወሃብ ክፍሊት ክሳተፉ ምዃኖም እውን ተገሊጹ። ኣብዚ መስርሕ ብመሪሕ ተራ ዝሳተፍ ዘሎ ኮሚሽን ሃገራዊ ዳግመ ህንጸት ተመስገን ጥላሁን ኣብ ቀዳማይ ዙር ምውራድ ዕጥቂ ሓይልታት ትግራይ ኣስታት 75,000 ዝበጽሑ ኣባላት ሓይልታት ትግራይ ዕጥቆም ከውርዱን ናብ ሕብረተሰብ ሲቪል ኮይኖም ክወሃዱን ክጅምሩ ምዃኖም ገሊጹሎ።
እዚ ኹንበር بمسرت صبصاب ناي زمعكن قاله لعلوت مرحتي حيلتات تግራይ ዝርከብዎም ኢሊት ናይ ትግራይ ነዚ ይቃወምዎ ከም ዝኾኑን በፈላይ ድማ ጉዳይ ምዕራብ ትግራይን ካልእ ተታሒዝ ዘሎ ሰፊሕ ከባቢታት ትግራይ ከይተፈትሐ 80 ሚእታዊት ዕጥቆም ምውራድ ኣርባሒ ኣይኮነን ሓደገኛ ብምባል ከም ዝገልጽዎን እዛ ማዕከን ጽሒፍ ኣላ ይኹን እምበር ሓደ ካብቶም ነዚ መስርሕ ናይ ምጥያስ ዝድግፉ ዝኾነ ጀነራል ጻድቃን ኣብዚ ሃቦ ገብረ መልሲ ገለ ከባቢታት ትግራይ ኣብ ትሕቲ ካልኦት ሓይልታት እንከሎ እዚ መስርሕ ምጥያስ መክያዱ ንትግራይ ናይ ምክልኻል ዓቕማ ይዕብ እምበር ኣየጎድልን ይድሕር ምባል ጸጥታ ናይ ትግራይ በሓይሊ ሰራዊታ ዘይኮነ በፖለቲካዊ ሓድነታ ይዝዕቀን ብምባል መልሲ ሂቡ ኣብዚ ዝሓለፈ ቀረባ መዓልታት ፈረንሳዊት ማዕከን ዜና ፍራንስ 24 ከምኡ ድማ ዓዲ ጣልያን ዝመደበረ ኣቨኒር እትበሃል ማዕከን ዜና በዛዕባ ህላዊ ሰራዊት ኤርትራ ኣብ ትግራይ ኣመልኪተን ጸብጻብ ዘርጊሐን ዝነበራ ኮይነን ኤርትራ ነዚ ኣመልኪታ ብመንገዲ ሚኒስተር ዜና የማነ ገብረ መስቀል ግብረ መልሲ ሂባላ ሚኒስተር ዜና ኤርትራ የማነ ገብረ መስቀል ነቲ ጌታቸው ረዳ ምስ ኢጣልያዊት ማዕከን ኣቨኒር ገይርዎ ኣብ ዝነበረ ቃለ መሕተት በዛዕባ ህላዊ ሰራዊት ኤርትራ ዝተዛረቦ ከምኡ ድማ ፍራንስ 24 እትበሃል ፈረንሳዊት ማዕከን بزعبه هلاو سراويت إيرترا أب كل تجري أملكيتا زرق حتى تصاب أملكيتو أب زهابو ملسي أب كل تجري كالئ زوريا جت نمولع زسرحو زلو زي الرموك عند تواسات حوحاتن تلا أخطومن بزعبه هلاو سراويت إيرترا أب دوب كوابيتات كل تجري إيتيبيا أملكيتهم حاسوت نايمن زحت أكبراتي قتلوهم زلو إذا كستات كأه بكم معكنا زينا فرنسا 24 عم ميلانو زمدبرة أفنير دايلي اتباع الجازيتان أبسسومن تدقاقيمي يدحر مبال بزعبا دوباو كنتات إيرتران إيتيبيان كومدما وسانة كوميشن دوب إيتيبيان إيرتران بزملكت زرزر حبريتا زلوه ملاقوبو أسانيو نتيب زعبه هلاو سراويت إيرترا بكل تجري أملكيتو زوج حبريتا كاب حق زر حق زت فبرخي كبلون كله ناستات كلت عسرتات عمتات دما أهجرا حق بمتحز كم دما نوسانة كوميشن دوب إيرتران إيتيبيان بمتحز حوحات نلولاو جزءات إيرترا قويت نيرو كبل ملسي هيبو أمريكا بسنك سقات متقعتا أير روسيا نجزيو أبرأس كتما يوكرين كيف زركب إمباسيا كم زعات أو الدحر مقلاتا حيال هاجرات إيروباون تماسا سالسوقم تكوس دا جميرانا لوا إسبانيا آسر أمريكا بمسعب نتغكاد زخيل عاب متقعتا أير بمسقا أبتا كتما زركب إمباسيا نجزيو كم زعات أو تافليتا عدت إليانن قريخنون انتو حدا نلومي إمباسيتاتن عاتين كم زلوا قليس أنا لوا أبتا هاجر زركب إمباسي بريطانيا جن كم زي عدسون منقستنا تخونتات بقربا كاتاتولو مخوانن سب مزق ودايات وصايا بريطانيا حابيرم أبرسا كتما يوكرين كيف كقالح زو علينا يمتنققتا دولات كم زبقعه وتهدرو ممحدارة رأس ختما أفليتيو بريزيدنت أمريكا جو بايدن فولي بالستيك ميسايلات نوحرقت أمريكا نمتقعته جزءات روسيا خجلجل نيوكرين فقط دحر مهابو كبيد وطرا بستفترو لقوانيو اتهاجر أبرسا كتما يوكرين زركب إمباسي أكعوص ممرح زهابت نزا أمريكتو كيف لقودايات وصايا أمريكا أبزوص مجلسي أبعيس رحدار فتصم زخيل متقعت أير فولي حبريتا مسرخبه أبرسا كتما يوكرين كيف زركب إمباسيو كعصو كم زو السنة يغليصو بتوسخي كاب قبو طنقاقة تبقيسو اتي إمباسي كعصيو أبالات إمباسي دما أبوت أم كعقبو ممرحي تواهيبوهم آلو كبلون حابيرو ما طنقاقتا دول متقعت نفرت انت تسميعو زيقاتات أمريكا بقلطف كعقبو الدلوات كخون دما إمباسي أمريكا يمكر زحالة فليتي كلتين روسيان يوكرينن سفيح متقعتات سب ألبو نفرتي كم زفت سما حابيرانيان بزعبه زورده قود أدقن زاقيت زتفلت إيلن زغمزيلن كل دما بريزيدنت أمريكا جو بايدن نيوكرين حدش نسب علامة زقبر فنجي كهب كم استسمى معه حدا بعد سلطان كفل مكلخال أمريكا بينتاغون حابيرو لا السو قمتيزي نتوم بزحلفة أوارح أم مبرق يوكرين رؤي قسقاس كو قبرت صنحو وتهدرات روسيا نمكتا أبز قبر زلفتنا أبركتو كم زهلوه تثبيتي قبر نحجز تدالو الزيناتات إزينيرو بكالك سب نرغب سلام نعخم